سلام كما يعلكم خبركم تخطاتلتي زينا انه بقدامنا ارستاتو بيت تمرت سنة كانت اسمرا كلتا ميت تمهارا مريغا فارماسيتيكاوي محبر ايرترا سنفلتتاو وعلان صنبل براو يوبيلنا كايدو فتعميت بورد هماده اب غسغاس تغبار استوطن مدبات زتيو وعلى مراحة هاجرات المنكسات افريقيا اب موريتانيا تخفيتو بريزيدنت ترامب بسنك ممزوالو واغاتات ندادين اوبيك وقيسو ني سوريان اسرائيل نابزداو كابي اخران غولان استفتره وتهدرا وطري عريغو بيت تمرت سنة كانت اسمرات مالية حاد حملة كلتا ميت تمهارو امريغا نتسنة سرعات ممرا استخداتلت غازتنيا ازي برهانه توسخت صبصبالوا بيت تمرتي سنة كانت اسمرا نخلت عمتات باستفالالي عودتات مويا زمهاروتم 8 دق انستي زركوبهم كلتا ميت تمهارو تمالي حاد حملة بالسيرتيفيكيت امريغا تمرغتي 37 ريال مكينة 24 بمهندسنا 29 بندفي 29 بإلكتريك 25 بإلكترونيكس 10 بحفشة وسرحات حاتين 10 بتربة حاتين 27 بقياسة 16 دما بتربة عنتيتي استمهاريوم دايركتور نايتا بيت مرتي ممبر كبادة تدلا تمرغتي نزق اسمو فلتت بعد معنت ابسرح كنت ابارقو بمزخخر صنعنتو ارغاغيت اللوم صباقن قربان منسي ابدرجة تمرتكمون تلقات فلتتكمون سلازمركوس منسياتنا بدرجة تمرتي يصبقون قرمون مخنياتو لعل حتى هاجر يكون معبالي هاجر زفتر بتمهرت تراش لازخونه منسي عشلن تقبالن حنقول سلازونن تمرتي زازمكا اخا إلكا نتخل تقبل يأمره هايتم كنون درت هايتقولوا لها هايتقولوا لهم مخنياتو رأين تبقسون إنة منسي نوع سلازخونه وزلومي تمرقوا وزلهم درجة سيرتيفيكيت ما بقسين أبزر على صفحة مرتد أمبر رعيمكم تنوروا لنا مودة درجة تمرتكم هايكونان ام منستر تمرتي وانا دايركتور كفل تكنيكاون موياون تمرتن سلطنان اتو تسفايسيوم ابزس معقال تمرقتي موياو طبابن بقعاتن تطقيمم اب تግባርን መደባት ልምዓት በተወፋይነትን ተገዳስነትን ክሰርሑ ትጽቢት ህዝብን ሃገርን ከም ዝኾነ ገሊጹ لما عمت نبل 58 ግዜያት ተመረቕ ዘላ ቤት ትምህርቲ ስነኪነት አስመራ ልዕሊ 10,000 ተምሃሮ ከም ዘፍረየት ሰነዳታ የመልክቱ دهرنا تنت كابتن قدامت تمسرتو مياوين محبرات زخنه فارماسيتيكاوي محبر إيرترا تمالي سنة فلتتا وعلان صنبل براوي يبيلينا كايدو وكيل إيرينا بينام في الساعة إن زدالو تصبصب شام تولد كغرباي فارماسيتيكاوي محبر إيرترا 25 عمتات أبقتصالي موياوي توفاينت بزبل تيما مبل 10 شعاتة سنة فلتتاوي وعلان صنبل براوي يبيليو ممسراتون ب3 سنة أبسمرا أكايدوم بريزيدنت محبر آتو أبراهام إندرياس أبزس معقال أبز حلفة 25 عمتات بزح عود سرح كمتعم بمتكاس عقمي أبالات كبن مبال قتصالي سلطنان تمرتن بموداب نابرأيو يمرش كمزلو آنتسيروم وانا دايركتر تكال مفرمد هانيت آزلن فارماكورن آتو مسجنا تخلا بوغنو علامة فارماسيتيكاوي محبر إيرترا كم بايتام تخابن مبهالن موياوان فارماسيست تراي زيكونا نعبيت نايت موياوانن كمون أقلقلت حبرت سب بوهدت نمسرح كم زخونة تغيسو أبنا 25 عامت عدمو أب معبال هزباو تعنا أبرتيعو كنتف مسنحو حابيروم أبتي درب أقاتامي نزي قبو أتغاقما مدهانيتن زسعبو حدقان نمدهانيت زتصاور حماماتن كقبر زلو قدمة انقاغن كمون كالموياوي سنة مدهانيت تكس مصنعتا ورغاغتي قريبوم بحكيم زي تعزز مدهانيت بتحادة زي قبوة تغاقما مدهانيت دما بتخالق كابتون بدرجة عالم كبيت عنا وهاسيا زورد زلو يوم زبلة اتمسنعتا ورغاغتي عبتنا معبال زركب هاقرات تنكيت عنا وتقامن موتن كوين خمزلو بمنتصار حكيم زي عززو مدهانيت بيدوانين كامتكام كبيت سعبين سلزلو هزبي بزي مخرن تأزازن حكيم مدهانيت كيتكام التحساسيبوم فارماسيتيكاوي محبر إيرترا موداتا أبزكايدو مرجع نخل التعامد كتقلقل نتصنحت أكايدت أكل بحداس تكيوم
ፋርማሲቲካዊ ማሕበር ኤርትራ ኣብ ወርሒ ነሓሰ 1992 ዝተመስረተ ነፃ ሙያዊ ማሕበር እዩ ፈጻሚት ቦርድ ሃማደ ብ30 ሰነ ኣብ ዘቃንዑ መንፈቃዊ ኣኼባ ኣብ ገስጋስ ትግባር ዝተወጠኑ መደባት ዘትዩ ፕሬዚደንት ሃማደ ወይዘሮ ተኻ ተስፋ ሚካኤል ኣብ ዝሃቦቶ መግለጺ ኤርትራውያን ደቂ ኣንስትዮ ንቕሓተን በሪኹ ኩሉ መዳያዊ ተሳትፎኦንን ኣበርክቶኦንን ንምዕዛዝ ዝሰላሰል ዘሎ መደባት ዘተባብዕ ውፅኢት የመዝግብ ከም ዘሎ ንዝለዓለ ውፅኢት ግን እቲ ጻዕሪ ብውህደት ክቕጽል ከም ዘለዎ ገሊጻ ምዕባለ ሕብረተሰብ ብማዕርነት ደቂ ኣንስትዮን ውህደት ክልቲኡ ጾታታትን ይዝረጋገጽ ዝበለት ወይዘሮ ተኻ ንሓደስቲ ወለዶታት ብባህልን ክብርታትን ሕብረተሰብ ምኽስኳስ ተሳታፍነትን ኣድማዕነትን መንስያት ደቂ ኣንስትዮ ኣብ ስራሕን ጽፍሕታትን ምርግጋጽን ምውሓስን ከምኡን ውዳብን ዓቕምታትን ደቂ ኣንስትዮ ንምድንፋዕ ሓያል ጻዕሪ ክካየድ ኣዘኻኺራ ተሳታፍነት ደቂ ኣንስትዮ ኣብ ማኣዲ ትምህርቲ ዝምስገን እኳ እንተኾነ ዝተርፍ ግን ብዙሕ ከም ዘሎ ዝገለጻ ተሳተፍቲ ብወገነን ንገስጋስን ብቓልታት ዝጸሉ ድሑር ልምድታት ክውግገድ ተጀሚሩ ንዘሎ ስራሕ ሞጊሰን ኣብ መወዳእታ ውዳቤታት ደቂ ኣንስትዮ ብዓይነትን መጠንን ክብክብል ዓቕምታት ደቂ ኣንስትዮ ንምህናፅ ምስ ዝምልከቶም ኣካላት ብምውሃድ ክስራሕ ደቂ ኣንስትዮ መንስያት ተፈጢሩለን ዘሎ ዕድላት ንኸይጥቀማሉ ዘዕንቅጽ ተርእዮታት ንምውጋድ ብኣድማዕነት ክስራሕ ኣብ ምርዳእ ተበፂሑ ኣብ ንዞባ ዓዲ ኋላ ነበርቲ ዓዲ ፀጓር ብተበግሶኦም ንሰብን ጥሪትን ተገልግል ራህያ ሰሪሖም ንሳቶም ኣብ ዝሃቦ ርእይቶ ዓቕምታቶም ኣዋሃይዶም ፀገማቶም ንምፍታሕ ዘሰላሰለዎ ንጥፈታት ኣድማዕነቱ ስለ ዝተገንዘቡ ኣብ ትግባረ ዝውጠኑ መደባት ብዝለዓለ ከም ዝቕፅሉ ኣረጋጊፆም እታ ራህያ ድበት ንኸይትመልእ ንምክልኻል እውን ኣብ ማይ ኩዕታት ዛላታት ንምስራሕ መደብ ከም ዘለዎም ተሓቢሩ ኣስታት 450 ነበርቲ ዘለዎ ዓዲ ፀጓር ካብ ከተማ ዓዲ ኋላ ንሸነኽ ምብራቕ ኣስታት 6 ኪሎ ሜትር ርሒቓ ትርከብ ኣብ ንዞባ ላዕላይ ጋሽ ነበርቲ ምምሕዳራት ከባቢ ተኸምቢያን ብኮን ምንቅስቓስ ተሽከርከርቲ ኣፀጋሚ ኮይኑ ዝጸንሐ መስመራት ብወፈራ ፀጊዶም እቲ ማእተት ብምውሃድ ህዝቢ ሰራሕተኛታት መንግስትን ኣባላት ሓይልታት ምክልኻልን ከም ተሰላሰለ ዝሓበረ ወኪል ኣመሓዳሪ ሓውሲ ከተማ ተኸምቢያ ኣቶ ተስፋይ ወረደ ኣዝዩ ኣሸጋሪ ዝነበረ ሩባ ብጋቢዮን ዝተደገፈ ጽገና ከም ተገብረሉ ንናይ ሓዋር ፍታሕ ድማ ቆላሕታ ክግበረሉ ኣዘኻኺሩ ነበርቲ ምምሕዳር ከባቢ ብኮ ብወገኖም ኣቐዲሞም ብተመሳሳሊ ኣገባብ ዝተዓሙ ንጥፈታት ኣብ ዕለታዊ መነባብሮኦም እወታዊ ጽልዋ ከም ዝፈጠሩ ብምዝካር ብዝተፈላለየ ምኽንያት ዝተበላሸወ መስመራት ንምጽጋን ብጋንታታት ተወዲቦም ክሰርሑ ዘለዎም ቁርብነት ኣረጋጊጾም ዝኸበርኩም ተኸታተልቲ ዝስዕብ ኣህጉራዊ ዜና እዩ مبل 31 وعلى مراحة هاجرات منجستات أفريقيا مسعر بالشونا مرقات زلاق معبال أفريقيا والسنة ترايز اللو بزول تيما بتمالي حد حملة أب نواكشوط وموريتانيا تخفيتون أبومبر كوميشن حبرة أفريقيا موسى فاكي أبز اسمع مخفت قال عمتاوي هستات 5 بليون دولار جنزب بزي حقاو من قدي كاب أفريقيا كم زوت إزدما بمليونات من زوت صور أفريقياوين كاب دخلنت نمجلقال زخل كم زخانة بمتكاس هاجرات أفريقيا أب مكلاس بالشونا برتين كسرحات تحساسيون هداسن مولان حبرة أفريقيا سلامن تصدتان أفريقيا بحفشة زواسحل دما بفلاي مقتا بالشونان ودب جبناتن كمون نقداو قدات كابك عند أجندات نايتي نخلطة معلتات زغطسلن وعلى مخانم تفليتون عبد حيالات هاجرات أفريقيا بحفشة ريبابليك دو سودان ريبابليك ماكلاي أفريقيا تخيستهم زلو قجتاتن فتاتحو من دما بفلاي زملكت قدايون أبزو على يزيتيلو مهلاو تقليتون ኤርትራ ኣብዛ ኣኺባ እዚ ኣምባሳደራ ኣብቲ ሕብረት ኣምባሳደር ኣርኣያ ደስታ ብዝመርሖ ልኡኽ ተወኪላ ኣላ ውድብ ኣፍረይትን ለኣኽትን ነዳዲ ማለት ኦፔክ ቀንዲ ጠንቂ ናይቲ ኣብ ዕዳጋታት ዓለም ዝረአ ዘሎ ምምዝባል ዋጋታት ይኸውን ከም ዘሎ ፕሬዚደንት ዶናልድ ትራምፕ ወቒሱ ፕሬዚደንት ትራምፕ ብሓደ ሓምለ ኣብ ዝሃቦ መግለፂ እቲ ውድብ መጠን ፍርያቱ ንምንካይ ብሰንኪ ዝወስዶ ስጉምቲ ዋጋ ነዳዲ ኣብዚ እዋን እዚ ንበርሚል ናብ ኣስታት $80 ደይቡ ከም ዘሎ ሓቢሩ ዋጋ ዘይተፀረየ ነዳዲ ንበርሚል ካብ $25 ክሓልፍ ከም ዘይነበሮ ዝገለጸ ፕሬዚደንት ትራምፕ ኣባላት ኦፔክ ንፍርያተን እንተወሓደ ብ2 ሚልዮን በርሚል ንመዓልቲ ክውስኻሉ ኣተሓሳሲቡ እቲ ውድብ ናህሪ ዋጋታት ንምግታእ ብዝብል ምኽንያት ንፍርያቱ ካብ ትማሊ ሓደ ሓምለ ዕለታዊ ብ1 ሚልዮን በርሚል ክብቀብሎ ምዃኑ ምሕባር ይፍለጥ ይኹን እምበር እቲ መጠን ወሰኽ ኣኸሊ ከም ዘይኮነ እዮም ሓያሎ ወገናት ዝገልጹ ዘለዉ
ንእስራኤልን እስራኤልን ኣብ ዘዳውብ ከባቢ ኣኽራን ጎላን ዝተፈጥረ ወታደራዊ ወጥሪ ንዓረገ የመጽእ ከም ዘሎ ተገሊጹ እዚ ዝተሓበረ ካብ ገስጋስ ሰራዊት ሶርያ ዝሰገት እስራኤል ኣብቲ ከባቢ ኣዋፊራቶ ንዘላ ሰራዊትን ኣጽዋርን ከም ዝወሰኸትሉ ድሕሪ ምቅልሒ እዩ እታ ሃገር ነዚ ስጉምቲ ዝወሰደት ኣንጻር ዕጡቓት ጉጅለታት ሰፊሕ ስርሒት ብምክያድ ሓያሎ ዓድታት ዝተቆጻጸረ ሰራዊት ሶርያ ናብቲ ከባቢ ከም ተጸግዐ ኣብዚ ቃል ሓሊ ዘሎ እዋን እዩ ሰራዊት ሶርያ ኣብ ኣውራጃ ዳርዓ ዓበይቲ ዓወታት ከም ተጎናጸፈ ብምሕባር እቶም ዕጡቓት ክሳብ ዝጽረጉ ስርሒታቱ ክቕጽሎም ምዃኑ እዩ ዝሕብር ዘሎ በዚ ገስጋስ ሰራዊት ሶርያ ዝተሻቐለት እስራኤል ኣንጻርቲ ሰራዊት ዝቐንዐ ስጉምቲ ክትወስድ ከም ትኽእል ናይ ቀረባ ተዓዘብቲ ይእምቱ መንግስቲ ሶርያ ነቲ እስራኤል ኣብ 1981 ናብ ግዛእታ ዝጸንበረቶ ክፋል ኣኽራን ጎላን ንምምላስ ክቃለጽ ምዃኑ ክገልጽ ምጽንሑ ይፍለጥ ብሓደ ሓምለ ኣብ ኣፍጋናዊት ከተማ ጃላላባድ ብዝተፈጸመ ርእሰ ቅትለታዊ መጥቃዕቲ ሰብኣውን ንዋታውን ክሰራታት ወሪዱ በቲ ኣብ ምብራቃዊ ሸነኽታ ከተማ ዝተኻየደ መጥቃዕቲ ብውሕዱ 19 ሰላማውያን ሰባት ከም ተቐትሉን 20 ከም ዝቆሰሉን ሰመዝ ሃገር ሓቢሮም በቲ መጥቃዕቲ ኣብ ልዕሊ ህንጻታትን መካይንን እውን ዕንወት ከም ዝወረደ ዝገለጹ እቶም ሰበስልጣን ሓላፍነት ዝወሰደሉ ኣካል ዛጊት ከም ዘየለ ፍሊጦም መንግስቲ ኣፍጋኒስታን ምስ ጣሊባን ተኽሲ ደው ንምባል ወሲድዎ ዝጸንሐ በይናዊ ስጉምቲ ብ30 ሰነ ከም ዝሰረዞ ብወግዒ ምሕባሩ ዝጠቐሱ ጸብጻባት እቲ መጥቃዕቲ በቲ ሽበራዊ ጉጅለ ተፈጺሙ ክኸውን ከም ዝኽእል ይምቱ ዳዕሽ እውን ኣብታ ከተማን ከባቢያን ብብዝሒ ከም ዝንቀሳቐስ እዮም ናይ ቀረባ ተዓዘብቲ ዝገልጹ ቻይና ኣብ ልዕሊ 1500 ኣቢሉ ዝኸውን ሃለኽቲ ንብረታት ዝጸንሐ ቀረጽ እታው ከም ዘግደሎ ተፍሊጣ እዚ ኣካል ናይቲ ክፉትነት ንግዳዊ ንጥፈታት ንምርጋጽ ደረጃ ህዝቢ ዝጥቀመሉ ንብረት ንምዕባይ ተወዳዳርነት ንምፍጣርን ዝዓበየ ኸይድ ዘሎ ጠለብ ህዝቢ ንምምላስን ብዝብል ዕላማ ብመንግስቲ ቻይና ዝውሰድ ዘሎ ስጉምትታት ኮይኑ ካብ ሎሚ ሓደ ሓምለ ተግባራዊ ከም ዝኸውን ተፈሊጡ ኣሎ እቲ ካብ 20.5 ሚእታዊት ክሳብ 2.9 ሚእታዊት ዝበጽሕ ምንካይ ቀረጽ እታውን ተገይሩሉ ዘሎ ሃለኽቲ ኣቑሑ ኣልባሳት ናይ ገዛ ኣቑሑን መማላኽዕን የጠቓልል መንግስቲ ቻይና ካብ 2015 ኣትሒዙ ኣብ ሓያሎ ንብረት ምንካይ ቀረጽ እታው ክገብር ምጽንሑ ዝሕብሩ ጸብጻባት ኣብ ዝሓለፈ ወርሒ ታሕሳስ መግቢ መሳርሒታት ጥዕናን ናይ መዘናግዒ ኣቑሑን ኣብ ዝርከቦም ልዕሊ 200 ንብረት ምጉዳል ቀረጽ እታው ከም ዝገበረ ይዝከር ምስቲ ናዕበየ ዝመጽእ ዘሎ ቁጠባ ቻይና ናይ ምግዛዕ ዓቕሚ ህዝቢ እታ ሃገር ክብይሉ ከም ዘሎ ዝሕብሩ ጸብጻባት ዜጋታት እታ ሃገር ዓመታዊ ካብ ወጻኢ ናይ ልዕሊ $200 ቢልዮን ሸመተ ከም ዝገብሩ የነጽሩ ኣብ ዞባ ማንቸስተር ብሪጣንያ ተኸሲቱ ዘሎ ባርዕ ጫካ ዛጊት ኣብ ትሕቲ ቁጥጥር ክኣቱ ብዘይምኽኣሉ መጠን ዘውርዶ ንዋታውን ኣካባቢያውን ዕንወት ከም ዝወሰኸ ተሓቢሩ ኣብቲ ከባቢ ተኸሲቱ ዘሎ ልዑል መጠን ሙቐትን ደረቕ ንፋስን ነቲ ባርዕ ኣብ ትሕቲ ቁጥጥር ንምውዓል ንዝካየድ ዘሎ ስርሓት ኣሸጋሪ ገይርዎ ከም ዘሎ ዝሓበሩ ሰብ መዘኣህርታት መጥፋት ሓዊ ናይ ሓደጋ ድንጋገት ኣዊጁ ከም ዘሎ ፍሊጦም ነቲ ባርዕ ኣብ ትሕቲ ቁጥጥር ንምእታው ኣባላት ሰራዊት ተዋፊሮም ከም ዘለዉ ድማ ተገሊጹ ኣብ ሰሜናዊ ክፋል ብሪጣንያ ኣብዚ ወቕቲ እዚ ክብረ ወሰን ዝሓዘ መጠን ሙቐት ተኸሲቱ ከም ዘሎ እዩ ዝግለጽ ካምቦድያ ኣብ ዓለም ዝነውሐ ብኢድ ዝተሰርሐ ሻርባ ብምፍራይ ብሓደ ሓምለ ኣብ መዝገብ ክብረ ወሰን ጊነስ ሰፊራ ነቲ 1 ኪሎሜተርን 149 ሜትሮን ዝቕመቱ ሻርባ ንምስራሕ ኣብ ከተማ ፕሮምፔን ብኣሽዓት ዝቑጸሩ ወለንተኛታትን ኣለምቲ ባህላዊ ሻርባን ካብ መፋርቕ ወርሒ ለካቲት ኣትሒዞም ከም ተሳተፉ ተገሊጹ እቲ ክብረ ወሰን ዝሓዘ ሻርባ ኣብ ቤተ መዘክር ተቐሚጡ ንተዓዘብቲ ክፉት ከም ዝኸውን ተሓቢሩ ኣሎ ክራማ ተባሂሉ ዝጽዋዕ ባህላዊ ልብሲ ካምቦድያ ብዜጋታት ሃገር ዕለታዊ ከም ዝዝውተር ጸብጻባት ይጠቕሱ ዝኸበርኩም ተኸታተልቲ ናይ ሕጂ ተዳልዩ ዝነበረ ዜናታት ውሽጥን ወፃእን ኣብ ዝተዛዚሙሎ ምስ ተረፉ መደባት ኤርቲቪ ንሓድገኩም ሰላም